سلام ناي channel تخاتلتي كمي تكونو نايلو معنتي أرستي أودات ندق أنستيو زحسوون نجارات زبلي كم تذكروا أبز حلفة مدبي دق أنستيو نأفكارين زحسوو نجارات زبل رئينا نيرنا سلازي لو معنت خاء ناي أودات كن رئينا مالت بزخاء أتحيزنا نريد أودات نمنتاي أبهادار ويقولي أفقراو هيوت يحسو كلو زريبو ملكتات سبعيكي ويقولي أفكاريخي كم زحسوكي مسفلتكي انتاي مكبار عليكي زبل كنرينا حابيركم نسايزنا كل سب أودات يخونو دق أنستيو أبهادار ويقولي أفقراو هيوت يحسو يوم زحسو لمغنيات نصبق كون يخل أفكاري خانم حقواس حاداركا كافتح نمدحان ويكون لاي نخال دليتات نخال صوتاوي دليت ناي صوتاوي ركب دليت نمفصام زحسو ونتات الله مالتي مصنعتات كم زقمطو كاب أودات يكون لاي كاب دق أنستيو أبزي زحسو أفقري يقول لي أب حدار منيو زبل نجر خلنا خاء أودات مبزحته يجزي يحسوا أفقري ويقول لي أب حدار كاب أنستيو أبزحهم يحسوا أودات يوم زي بمسمعتي استقمت أي مالتيو هذا تتايو أودات نمنتاي يحسوا زبل نجر كنرينا أودات يحسوا مخنيات مجمريا أنتايو بأفكاريتهم يقول لي بسبيتهم زلوهم تقبالنت نخيسون لهم يحسوا إذا مالت انتهي مالتيو حانت سبيتي نسابقايا تهبو كمت عالو يقول لاي ميزان عالو اتو ميزانتي نخيسون لهم يحسوا سبقايا يكو خنزيلنا دك عنستيو نسابقاينا نقلصوا منقد لهم اتي سبيتي اتا سبيتو نسابقايا تقلصوا منقد نخيسون كبر خمسي أولى ذهبتوا البنت ويقول لاي ميزان خيسئن مالت زيت ناي مريم خنياتو أتخا لاي كأنتايو سلازفكراكم كحسواكي خير سلازفكراكي كحسواكي خير زخونا جيجا خفصم كله كم تفكريو كم تخبريو امنتكم مخان كيف فلدتي سلازي تفكريو تجيجاتي بمفصامو لسخ خيتو وشتخ خي قدا سمعت كن خي قدا خبر يحسوا إذا فكرتي يحسوا كل ما خيتو وشتخ سمعت كن خي قدا خبر يحسوا كي مالك قال أودات زحسوا مخنيات كأنتايو كاب جبت مدحان زخونة ነገር ይፍጹም ዝሆነ ነገር ከከም ይሆን ከም ዘጨቃጭቆም ይፈጥዩ ስለዚ ካብ ጭቅጭቅ ምድሓን እወኽሉ ሓስዮም ዘይኮነ ነገር ዝዓጩ መልሲ እወኢሎም ደቂ ኣንስትዮ ንምእማን ማለት እዩ እወኽሉ ይኽእሉ ካብ ጭቅጭቅ ካብ ዝኸፍአ ጎንፂ ንምድሓን ክብሉ ክሕስቡ ይኽእሉ እዮም ካልእ ኣወዳት ዝሕስ ምክንያት ከዓ እንታይ እዩ እዚ ብፍላይ መብዛሕትኦም ኣወዳት ዝሕስቡ ምክንያት እዮም እዚ እንታይ እዩ ናይ ፆታዊ ርክብ ድሌቶም ንምስኻዕ ብፍላይ ኣብ ስነት መብዛሕትኦም ኣወዳት እዚ ነገር እዚ ንምግባር ክሕሱ ይኽእሉ እዮም ናይ ፆታዊ ርክብ ድሌቶም ንምስኻዕ ክሕሱ ይኽእሉ እዮም ስለዚ ኣወዳት እንደገና ዝሕሱ ምክንያት እዞም ዝረኣናዮና ማለት እዩ ካልእ ከዓ እንታይ ኢና ንርኢ ኣብዚ ኣተሓሒዝና ኣወዳት ክሕስቡ ከለዉ ዘርእይዎም ምልክታት ኣብ ሰውነቶም ኣብ ገጾም ዘርእይዎም ምልክታት ክንርኢና ማለት እዩ ሓደ እንታይ እዩ ዓው ምባል ክሕስቡ ከለዉ ከይፍለጡ ኢሎም ድምፆም ዓው ኣቢሎም እታ ጓል ኣንስተይቲ ክድህልዋ ይፍትኑ ማለት እዩ እዚ ሓደ ዘርእይዎ ምልክት እዩ ካልእ ከዓ ገጽኪ እንዳረኣዩ ኣይዕልኹን እሱ ከለዉ ዘርእይዎ ምልክት እዩ ፊት ንፊት እንዳተረኣኹም ክትዕልሉ ኣይትኽእሉን ክሕስዎ ከሎ ገጹ ከዝረልኪ ይኽእል እዩ ከዓ እንታይ እዩ እዝኖም ይነኻኽኡ
ክሕስቡ ከለዉ ኣዳት እስኖም ይነኻኽኡ ክዳኖም የስተኻኽሉ ክሳዶም ይነኻኽኡ ዝኾነ ክራባቶም ኮሌታ ናይ ካምችኦም ተስተኻኽሉ ይኽእሉ እዚ ኣወዳት ክሕስቡ ከለዉ ዘርእይዎ ምልክት ካልእ ማለት እዩ ካልእ ኮላይ እንታይ እዩ ናይ ድምፆም ቃና ይቕየር ኣቐዲሞም ዝጥቀምዎ ነበሩ ናይ ድምፆም ቃና ክቕየር ይኽእል እንታዮም ኣወዳት ክሕስቡ ከለዉ ዘርእይዎም ኣብ ኣካሎም ኣብ ሰውነቶም ኣብ ገጾም ይኹኑ ዘርእይዎም ምልክታት እዮም ማለት እዩ ካልእ ከዓ እንታይ እዩ ንሪኦ ማለት እዩ ኣወዳት ክሕስቡ ከለዉ ዝጥቀምዎም እዚኣቶም ሓደ ክንሪኦም ኢና ስለዚ ዝኸበረ ናይ ተራለይ ተኸታተልቲ ዝጥቀምዎም ቃላት ሓደ ብሓደ ክንሪኦም ኢና ሓቢርኩም ሳይፅንሑ ቀዳማይ እንታይ እዩ ኩሉ ነገር ክገብረልኪ ብፍላይ ፍቕሪ ክጅመር ከሎ ኩሉ ነገር ክገብረልኪ ዝብል ቃል ናይ ምእታው ኩነታት ይርአ ማለት እዩ ኩሉ ነገር ክገብረልኪ ዘይብሎም ነገር ከም ዘለዎም ኮይኖም ይቐርቡ ድሓር እቲ ዝኣተውዎ ቃል ወይ ኮላይ ዝበልዎ ቃል ይፈጽምዎ ኣይፈጽምዎ ኣይፍለጥን ግን ኣቐዲሞም እዚ ነገር እዚ ይብሉ ስለዚ እዚ እቲ ሓደ ዝሕስብዎ ነገር እዩ ካልኣይ ከዓ ክሐጉሰኪ ማለት እዩ እዚ እንታይ እዩ ዝተፈላለየ መልክዕ ከም ዝሐጉሰኪ ይነግረክ ማለት እዩ ትወዲ ዝተፈላለየ መልክዕ ላይ ቴክስት ይልእኸልኪ ሜሴጅ ይልእኸልኪ እቲ ክጅምሩ ዝደሊ ነገር እስካብ ዝጅመር ክሐጉሰኪ ይፍትን ቅፅል እውን ይኽእል ዝበለክ ነገር ወይ እውን ከቋርጾ ይኽእል እዚ ኣወዳት ኣብ ፍቕሪ ኮሚትመንት የብሎም ግን እንታይ ዝብል ቃልያት ወይ ክሕጉሰኪ ኩሉ ግዜ ኣብ ንኽኸም ዝክውን ክሕስወኪ ክነግረኪ ይኽእል ማለት እዩ ዝኾነ ክጅምሮ ዝደሊ ሓዳር ይኹን ፍቕሪ ይኹን ዝኾነ ከሳኽዑ ዝደሊ ነገር ከሳኽዕ ክሕጉሰኪ ይብለኪ ክሕጉሰኩን ይፍትን ማለት እዩ እዚ እቲ ካልኣይ ኣወዳት ዝጥቀምዎ ሓሶቲ ማለት እዩ ሳልሳይ ከዓ እንታይ እዩ ናዕዳ ምብዛሕ ንኽትማረኺ ንምንታይ እዩ ናዕዳ ዘብዝሕ ማለት እዩ ንኽትማረኺ ብኡ ንኽትሰሓቢ ይንእደኪ ዘለክ መልክዕ ኣብ መንጎ ሓዙትኪ ኣብ መንጎ ሰባት ዝተፈላለየ ደስ ዝብል ቃል ክንእደኪ ይፍትን ደስ ዝብል ናይ ሰውነት ክፍሊ እናገለፀ ክንእደኪ ይፍትን ማለት እዩ እዚ ከዓ ካልእ ኣወዳት ዝሕስብዎ ናይ ሓሶት ዓይነት እዩ ማለት እዩ ካልእ ከዓ ራብዓይ እንታይ እዩ ድሕሪ ፆታዊ ርክብ ዘሎ ኩነታት እዚ ብፍላይ እንታይ እዩ ቅድሚ ፆታዊ ርክብን ድሕሪ ፆታዊ ርክብ ዘሎ ኩነታት ተጠቃቅርኦ ንኽእል ኢና ማለት እዩ ንፆታዊ ርክብ ዘለካ ዓላማ መሳፍለጥ ክዩ ሓቀኛ ናይቲ ወዲ ኩነታት ትረኽቡ መንገዲ ኣብዚ ማለት እዩ ገሊፅ ክትፍፅም ከምዘይትደሊ ድሕር ነጊርክዮ እንድሕር ምሳኺ ቀፂሉ ወይ ኮላይ ፆታዊ ርክብ ምስ ፈፀምኩም እንድሕር ርሒቕኪ ኣብዚ ናይቲ ወዲ እንታይነት ብትኽክል ትርድእሉ መንገዲ ማለት እዩ ብሓሶት ንፆታዊ ርክብ ድሌት ጥራሕ እንድሕር መፅዩ ገድፈኪ ወይ ከዓ ኣእማናይ ምኽንያት ነጊርክዮ ምሳኺ እንድሕር ፀኒሑ ወይ ከዓ ፆታዊ ርክብ ፈፂሙ ገዲፍኪ እንታይነቱ ትርድእሉ ኣብዚ ማለት እዩ ትክክለኛ ዝመፀሉ ዓላማ ማለት እዩ ዝሓስብ ምክንያት ትርድእ ስለዚ ድሕሪ ፆታዊ ርክብ ይኹን ብፍላይ ኩነታት እውን ናይ ሓሶት ኩነታት ትርድእሉ መንገዲ ማለት እዩ ሓምሻይ ከዓ እንታይ እዩ ቶሎ ኢሉ የፍቅረኪ የብለኪ ወዲ ንጓል ኣንስተይቲ ብቐሊሉ ዘእምነሉ መንገዲ እንታይ እዩ የፍቅረኪ ጓል ኣንስተይቲ ከዓ ኩሉ ግዜ እዚ ቃል እዚ ከዓ ወዲ ክትሰምዕ ብጣዕሚ ዘሐጉሰና ቃል የፍቅረኪ ዝብል ቃል እዩ ስለዚ ኣወዳት እውን እዚ ስለ ዝፈልጡ ቶሎ ኢሎም ዝደልይዎ ነገር ንምስኻዕ የፍቅረኪ ስለዚ
خاء خالق حاسوتي فقري حقنيا فقري بقليلو بوحد معالتات خجلص ኣይክእልኒ ስለዚህ እዚ ከዓ ካልእ ሓሶት እዩ ማለት እዩ ብቐሊሉ ኣብ ሓፂር ኩነታት ኣብ ሓፂር ሰዓታት ኣብ ሓፂር መዓልታት እንድሕር ይፍቅረኪ ዝውን ሓሶት እዩ ሓቀኛ ፍቅሪ ላይ ብቐሊሉ ሱቕ ኢሉ የፍቅረኪ ኣይብለክን ኩነታት ከይረኣየ ምሳኺ ዘለዎ ነገር ከየስተውዓለ ክቕፅል ኣይቅፅል ብዙሕ ነገር ከይረኣየ የፍቅረኪ እንድሕር ኢልኪ ምዃኑ ክትርድእለኪ ወይ ኮላይ ኣወዳት ዝጥቀምዎ ሓሶት ናይ ሓሶት ቃል እዚ ማለት እዩ ካልእ ከዓ እንታይ እዩ ካባኺ ቆልዓ ይደሊ ማለት እዩ እዚ እውን ካልእ ሓሶት እዩ እዚ ከዓ እንታይ እዩ ዝኾነ ካባኺ ዝደልይዎ ነገር ንኽረኽቡ ኣወዳት ዝሕስብዎ ዓይነት እዩ ማለት እዩ ካልእ ኣብዚ እንታይ ኢና ንርኢ ክቡራት ናይ ቻናለይ ተኸታተልቲ ሓንቲ ሰበይቲ ከም ዝሓስቦ እንድሕር ፈሊጥኪ ይኮላይ ኣፍቃሪት ኮይንኪ ኣፍቃሪኺ ከም ዝሓስበኪ ብትክክል እንድሕር ኣረጋጊፅኪ እንታይ ክትረዲ ኣለኪ ነገር ኮላይ ክንርኢና ማለት እዩ ብትክክል ዘረጋገፅክዮ መንገዲ እንድሕር ኣሎ እንታይ እዩ መጀመርያ ዝድለ ነገር ክልቲኹም هدي إلكم سبون هدي إلكي الزراعة هل سب أمونكم كيتهم الحرارة رجالسكي هدي إلكي خد الزرار بيو مفتان زي تنايت مجمرة خجبر زلوا أمونكم خجبر زلوا مفتاحي يوم مالتيو سلازيز خبركم ناي channel تختاتلتي لو معنا مدب زلكم ريتو أقومين صحافو لي نتحدثي لكم لايك برو كمون كالوت تختاتلتي علي كهاتلو خالص سباتون شير جبرو حدش تزخم خا سبسكرايب جبرو حابيركم مسايس أنا هم هذا إذا بس يعني لي أبقى على بحال إنه بينا